የማነ ይበሃል። ኣብ ማልሞ ይነብር። ኣብዚ ዝነብረሉ ቦታ ኸዓ ብመዝሙር የገልግል። ሕጂ ኸዓ ኣብዛ ኮንፈረንስ ንሰለስተ መዓልቲ ሃየር ላይፍ ትበሃል ኮንፈረንስ ካብቶም ብዙሕ ዝተኻፈሉ ሰባት ሓንቲ እየ። እዚ ሰለስተ መዓልቲ ዝነበረ ኮንፈረንስ ብጣዕሚ ብዙሕ ነገር ተማሂረ፣ ብጣዕሚ ብዙሕ ነገር ኣብ ህይወተይ ተለዊጡ። ሓደ ካብታ ብዙሕ ዝተምሃርክዎም ነገራት ከዓ እቲ ሃየር ላይፍ ዝበሃል ሲ ኦልሬዲስ ንነብሮ ኣለና፣ ኣብቲ ውሽጡ ኣለና። ጥራሕ ኣብ ውሽጥና ዘሎ ሓይሊ ንኣክቲቬት ክንገብሮ ጥራሕ ተሪፍና ዘሎ። ኦልሬዲ ኣዋቲና ኢና፣ እግዚኣብሔር ከዓ ኦልሬዲ ሂብና እዩ። ካብኡ ከዓ ኩሉ ላዕሊ ከዓ ኣብ ውሽጠይ ዝተረፈ ነገር ከዓ ከም ሰባት ወይ ከዓ ከም ካልኦት ክርስትያናት ጸልየለይ ባ፣ ጸልዩለይ ባ እናበልና ናብ ዝተፈላለየ ኣገልገልትታት ንኸደሉ ሲ ጌጋ እዩ። ባዕልና ንባዕልና ክንጽልየሉ ንኽእለሉ ሓይሊ ኣሎ ውሽጥና ማለት እዩ። እሱ እዩ ኣብ ውሽጠይ ብጣዕሚ ተሪፉ። ኣነ ንባዕለይ ከም ዝኽእል፣ ንባዕለይ ብዙሕ ነገራት ክቕይር ከም ዝኽእል ኣብ ኣእምሮይን ኣንደበተይን ኣብ ዝገብሮም ነገራት ኣብ ህይወተይ ብጣዕሚ ዓብዪ ኢፌክት ከም ዘለዎምን እንታይ ከም ዝብል እንታይ ከም ዝሓስብን ክጥንቀቕ ከም ዘለንን ኣነሲ ሰዓሪት ምዃነይ እየ ተረዲአ፣ እቲ ኣብዛ ሰለስተ መዓልቲ ማለት እዩ። ከምዚ ዝበልካ በዘን ሰለስተ መዓልቲ ብጣዕሚ ብዙሕ ነገር ኣብ ህይወተይ ተቐይሩ። ኣነ ይኽእሎ እየ ኢለ ቅድሚ ሕጂ ሓሲበ ዘይክእሎ ዘይነበሮ ነገራት እየ ከም ዝኽእሎ ሎማዓንቲ ተረዲእኒ ማለት እዩ። እዚ ናይ ሎማዓንቲ ዝተረዳእኒ ከዓ እስጋ መጨረሻ ህይወተይ ከም ዝጸንሕን ብዙሕ ኣፌክት ከም ዘለዎን ይፈልጥ እየ። ምኽንያቱ ስለ ተረዲእኒ እዩ ሎማዓንቲ ከም ዝኽእሎ ሎማዓንቲ ተረዲእኒ። እሱ እዩ ከዓ እቲ ቪክቲግ ዝበሃል ነገር ማለት እዩ። ሕጂ ክምስክር ዝኽእላ ነገር እንተኣ እቲ ኣይክእሎን እየ ዝብሎ ነበርኩስ ከም ዝኽእሎ ይፈልጥ ሎማዓንቲ ማለት እዩ። ነቶም ኣብ ደገ ዘለዉ መናእሰያት ኣነ ብሓንቲ ቃል ክነግሮም እንተኾይነ ይሓልፈኩም ኣሎ። ብጣዕሚ ርኢኹሞ ዘይትፈልጡ ዓይነት ልምምድ፣ ርኢኹሞ ዘይትፈልጡ ዓይነት ክብሪ፣ ርኢኹሞ ዘይትፈልጡ ዓይነት ናይ እግዚኣብሔር ህልውና ይሓልፈኩም ኣሎ። ኣሎ ናይ እግዚኣብሔር ህልውና። ኣብ ዝኾነ ኮንፈረንስታት ሕበሩ። ናይ ኣምላኽ ህልውና ብጣዕሚ የድሊ እዩ። ርኢኹሞ ዘይትፈልጡ ነገራት ከርእየኩም እዩ። ርኢኹሞ ዘይትፈልጡ ብርሃንን ክብርን ከርእየኩም እዩ። ኣጆኹም፣ ኣምላኽ ኣብ ዘለኹሞ ይፈትወኩም እዩ። ንሕና ከዓ ኩላትና ክንጽልየልኩም ኢና። ተባረኹ። ኣብ ልበይ ብጣዕሚ ዝተሓጎስኩሉ ነገር ብጣዕሚ ደስ ዝብሉ ኣሕዋት ረኺበ፣ መሓዙት ረኺበ፣ ከምዚ ዓይነት ክርስትያናት ዋላ ኣለዉ ክትብል ደስ ዝብለካ ውሽጥኻ ዓይነት ኣሕዋት ረኺበ። ኣምላኽ ብዙሕ ነገር ምሂርኒ፣ ብዙሕ ነገር ንዓይ ዳይሬክትሊ ንዓይ ተዛሪብኒ። ሰዓሪት ምዃነይ ፈሊጠ፣ ንጎ ተሲኤ ንነብሰይ እንታይ ክብላ ከም ዘለኒ ፈሊጠ፣ ካብ ኩሉ ንላዕሊ ኸ ናይ እግዚኣብሔር ህልውና ብዝለዓለ ደረጃ ርእየዮ ማለት እዩ። ብጣዕሚ ሕጉስቲ እየ። ንኩላቶም ኣብዚ ዝነበሩ መዝሙርም ዘገልገሉና፣ ብቃልም ዘገልገሉና እግዚኣብሔር ይባርኽኩም፣ ጸጋኦም ከኣ የብዝሓልና።